ህዝባዊ ወያነ ሓርነት ትግራይ እቲ ዝተሰረዞ ኣፍልጦ ዳግም ሕጋዊ ክኸውንን ክምለሰሉን ምስ ቀዳማይ ሚኒስትር ኣብይ ኣሕመድ ዝርርብ ተገይሩ ከም ዝነበረን ካልኦት ብዛዕባ ምምላስ ተፈናቐልትን ምዕራብ ትግራይን ዘተ ተኻይዱ ከም ዝነበረ ልኡኽ ትግራይ ሎማዓንቲ ኣብ ዝነበሮ መድረኽ ኣፍሊጡ ኣሎ። ኣብ ዝኾነ እዋን ብዝኾነ ሰዓት ኲናት ክውላዕ ይኽእል እዩ ዝብል ዘረባ ቀዳማይ ሚኒስትር ኢትዮጵያ ኣብይ ኣሕመድ፣ ካልኦት ብዛዕባ ቀይሕ ባሕርን ኩነታት በሪ ባሕሪ ትግራይን ጉዳይ ወልቃይትን ዘለዎ መርገጺ ሎማዓንቲ ብዝርዝር ተሰሚዑ ኣሎ። ውዕሎ ፓርላማ ባይቶ ወከልቲ ህዝቢ ኢትዮጵያ ሕቶን መልስን ቀዳማይ ሚኒስትር እውን በዚ ኣየብቅዐን። ሎማዓንቲ ካብ ዝተሰምዑ ዜናታት ብዛዕባ ዓሰብን ካልኦት ወደብ ባሕሪ ኢትዮጵያን ዝተመልከተ ዝርርብን ድርድርን መንግስቲ ኢትዮጵያ ማለት እውን ቀዳማይ ሚኒስትር ኣብይ ኣሕመድን ፕሬዚደንት ኤርትራ ኢሳያስ ኣፈወርቅን ልዝብ ምርኻብ ምልዛብ ዝተመልከተ ክነስምዕ ኢና። ንኢትዮጵያ ከም መራሒ ኣውቶቡስ እየ ዝመርሓ፣ ከም ተሳፈርቲ ወይ እውን ከም ላዳ ታክሲ ኣይኮንኩን ዝመርሓ ዝብል ዘረባ ቀዳማይ ሚኒስትር እውን ካልእ መዘራረቢ ጉዳይ እዩ። ካብ ትግራይ ካልእ ሓድሽ መግለጺ እውን ሰሚዕና ኣለና። ጻንሒትኩም ምስ ናትና ፎረም ክዘልቕ ከሎ ሓደጋ ነፋሪት 10 ህይወት ሰብ እውን ኣሕሊፉ ኣሎ። እዚ እውን ክትሰምዕዎ ኢኹም። ሰላም ጥዕና ይሃበልና ክቡራት ሰማዕቲ ተመልከትቲ ናትና ፎረም። ላይክ ጌርኩም ክትጅምሩ፣ ሼር፣ ሳብስክራይብ ብምግባር ከም ትወትሩ ቤተሰብ ክትኾኑ ንዕድመኩም። ናይ ሎማዓንቲ ሓደሽትን ዝርዝር ዝበለ ሰፊሕ ትንታነ ናትና ፎረም እውን ሒዝና ቀሪብና ኣለና። ሰናይ ምክትታል። ብቦርድ መረጻ ኢትዮጵያ ሕጋዊነቱ ኣፍልጦ ዝተመንጠለ ህወሓት ሕጋዊ ኣፍልጦ ክምለስ ክወሃቦም ሎማዓንቲ ካብ ትግራይ ዝተለኣኸ ጉባኤ ህዝባዊ ርክባት ምስ ቀዳማይ ሚኒስትር ኢትዮጵያን ምስ ካልኦት ሰበ ስልጣናት መንግስቲ ፌዴራልን ሕቶ ከም ዘቕረበ ተሰሚዑ ኣሎ። ጉባኤ ህዝባዊ ርክባት ትግራይ ኣብ መንጎን ኣብ መንጎ መንግስቲ ፌዴራልን ኣብ ዝተኻየደ ዘተ ንውድብ ህወሓት ዝተነፈጎ ሕጋዊ ኣፍልጦ ዳግም ክምለሰሉ ብወግዒ ሕቶ ከም ዘቕረበ ኣቦ ወንበር እቲ ጉባኤ ዘርኡ ገብረ ሊባኖስ ገሊጾም። እዚ ዝተገለጸ እቲ ጉባኤ ኣገብ ንውሕስና ብሄር ብዝብል ኣርእስቲ ኣብ ዘዳለዎ መድረኽን ክሳብ ሕጂ ዘሰላሰሎም ሓፈሻዊ ስራሓት መብርሂ ኣብ ዝህበሉ እዋን እዩ። ናብ ናይ ናትና ፎረም ፍሉይ ዳህሳስ ሓበሬታን ትንታነን ሓደሽቲ ምዕባለታትን ክንሓልፍ ከለና፣ ኣብ ዝኾነ እዋን ኣብ ዝኾነ ሰዓት ኲናት ክውላዕ ይኽእል እዩ ዝብል ዘረባ ቀዳማይ ሚኒስትር ኣብይን ብዛዕባ ቀይሕ ባሕሪ ናይ ኲናት መጠንቀቕታ ኣብ ጉዳይ ወልቃይትን ዝተመልከተ እውን እንሆም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ባይቶ ወከልቲ ህዝቢ ቀሪቦም ኣብ ዝሃብዎ ሰፊሕ መብርሂ ኣብ ጉዳያት ቀይሕ ባሕሪ፣ ወልቃይትን ኣባይን ዘለዎም መርገጺ ብምግላጽ፣ ሓቀኛ ፍትሒ እንተዘይተረጋጊጹ ኲናት ክውላዕ ይኽእል እዩ ክብሉ ኣጠንቂቖም። እዚ መደረ እዚ ድሕሪ እቲ ፕሬዚደንት ኣጽቀ ስላሴ ንክልቲኦም ባይቶታት ዘስምዕዎ መደረ ዝተኻየደ ኮይኑ፣ ኣብ ኢኮኖሚያውን ፖለቲካውን ጉዳያት ብምዝታይ ንዝቐረበሎም ሕቶታት መልሲ ኣብ ዝሃብሉ እዋን እዩ። ብፍላይ ኣብ ጉዳይ ቀይሕ ባሕርን ወደብ ዓሰብን ብዝምልከት ሰፊሕ መብርሂ ዝሃቡ ቀዳማይ ሚኒስትር ኣብይ፣ እዚ ጉዳይ እዚ ብሃንደበት ኣብ ቀረባ እዋን ዝተላዕለ ከም ዘይኮነ ብምግላጽ፣ ካብ ኣስመራ ምስ ተመለስኩ ኣብ ሚሊኒየም ኣዳራሽ ኣብ ዝነበረ መደብ ፕሬዚደንት ኤርትራ ኢሳያስ ኣፈወርቂ ኣብ ዝነበረሉ እዋን ብቐጥታ ኣብ ቴሌቪዥን እዚ ጉዳይ ኣልዒለዮ እየ ክብሉ ዝሓለፈ ተዘክሮኦም ኣዘኻኺሮም። ድሕሪኡ ናብ ዓሰብ ንምኻድ ሕቶ ኣቕሪቦም ከም ዝኸዱን ኣብቲ እዋን እቲ ኣብ ከተማ ብዙሓት ዕጹዋት ኣባይቲ ከም ዝረኣዩን የዘክሩ። ቀዳማይ ሚኒስትር ኣብይ ኢትዮጵያ ከመይ ኢላ እያ ካብ ቀይሕ ባሕሪ ተደፊኣ ወፂኣ? ኣብቲ እዋን እቲ እዚ ውሳነ እዚ ዝወሰነ ኣካል መን እዩ? ዝብል ሕቶ ንምምላስ ብዙሓት ሰነዳት ከም ዝተገላበጡ፣ እንተኾነ ግን ሓንቲ ትካል ኢትዮጵያ እኳ ብዘይ ጉዳይ እዚ ዝወሰነትሉ ሰነድ ክረኽቡ ከም ዘይከኣሉ ብምግላጽ፣ ውሳነ እቲ ብኸመይ ከም ዝተወሰነ ንጹር ከም ዘይኮነ ተዛሪቦም። ምስ ኤርትራ ዝተጀመረ መስርሕ ብሰንኪ እቲ ኲናት ትግራይ ዘቋረጸ ስምምዕ ፕሪቶርያ መስመሩ ስሒቱ ከም ዝጸንሐ ዝጠቐሱ ቀዳማይ ሚኒስትር ኣብይ፣ ሕጂ እውን ሕቶ ኢትዮጵያ ፍትሓዊ መልሲ ንኽረክብ ከም ኣሜሪካ፣ ቻይናን ሩስያን ዝኣመሰላ ሓያላት ሃገራት ከምኡ እውን ካልኦት ሃገራት ንኽሸማግላ ሕቶ ከም ዝቐረበ እውን ኣመላኺቶም። ብምኽንያት ቀይሕ ባሕሪ ምስ ዝኾነ ኣካል ናይ ምውጋእ ድሌት የብልናን ዝበሉ እቶም ቀዳማይ ሚኒስትር፣ እንተኾነ ግን ውግእ እንተተጀሚሩ ውጽኢቱ ፍሉጥ እዩ። ዘለና ዓቕሚ ዘተኣማምን እዩ። እንተጀሚርና ዝዓግተና ደው ዘብለና የለን ክብሉ ኣጠንቂቖም ኣለዉ። መሰል ወደብ ብናይ ምርካብ ጉዳይ ዝቕጽል ምዃኑ እውን ኣስሚሮምሉ። ኣብ ጉዳይ ወልቃይት ንዝቐረበ ሕቶም ኣብ ዝሃብዎ መልሲ ድማ፣ እቲ ጸገም ነባሪ ፍታሕ ዝረክብ ሓደ ወገን ንኻልእ ብሓይሊ ብምውሳድ ዘይኮነስ፣ ድሌት እቲ ህዝቢ ተኸቢሩ ብህዝበ ውሳነ ጥራይ ምዃኑ እዮም ገሊጾም። ብተወሳኺ ፌደራል መንግስቲ ምስ ግዝያዊ ምምሕዳር ትግራይ ኣብ ስምምዕ ስለ ዘይበጽሐ ክሳብ ሕጂ ንወልቃይት በጀት ከም ዘይለቐቐ እቲ ቀዳማይ ሚኒስትር ኣነጺሩ ኣሎ። ብዛዕባ ጉዳይ ኣባይን ህዳሰ ግድብን ኣብ ዝምልከት፣ ኢትዮጵያ ተጠቒማ እምበር ንመን እያ ጎዲኣ፣ ሓይሊ ኤሌክትሪክ ኣፍሪና እምበር መዓስ ኢና ማይ ከልኪልና ክብሉ ተዛሪቦም ኣለዉ። እዚ ንጥቀመሉ ዘለና መሰልና ኣህጉራዊ መሰል እዩ ዝበሉ እቶም ቀዳማይ ሚኒስትር፣ ንሕና ዘይንኽእሎ ነገር እንተሃልዩ ንኻልኦት ምጉዳእ ጥራይ እዩ፣ ንመን እውን ክንጎድእ ኣይንደልን ኢና ክብሉ ደጋጊሞም ተዛሪቦም። ኲናት የለን ማለት ድምፂ ተኹሲ ኣይስማዕን ማለት ኣይኮነን። ኲናት የለን ማለት ድምፂ ተኹሲ ኣይስማዕን ማለት ኣይኮነን ዝብል ዘረባ ሓቀኛ ሰላም ዘስፍን መሰረታዊ ጸገማት ፍታሕ ክረኽቡ ከለዉ ጥራይ ምዃኖም እዮም ብምባል ድማ ኣደጊፎም ተዛሪቦም። ካብዚ ካብ ጉዳይ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዋዕላ ባይቶ ወከልቲ ህዝቢ ኢትዮጵያ ፓርላማ ከይወጻና ብዛዕባ ሚስጥር ዓሰብ ተዛሪቦም ኣለዉ። ምስ ፕሬዚደንት ኤርትራ ኢሳያስ ኣፈወርቂ መዓስን ከመይን ተራኺቦም ብዛዕባ እቲ ዝበሃል ዘሎ ልዝብ ከ ታይ እዩ? ቀዳማይ ሚኒስትር ኣብይ ኣሕመድ ሎሚ ኣብ ዘካየድዎ ሰፊሕ ናይ ፓርላማ ጻንሒት ብዛዕባ ጉዳይ ወደብ ዓሰብ ቀይሕ ባሕሪ ዝምልከት ካብ ነዊሕ እዋን ሒዞሞ ዝጸንሑ መርገጺኦም ብዝርዝር ቅድሚ ሕጂ ካብ ዝበልዎ ፍልይን ትርርን ብዝበለ መልክዕ ኣስሚዖም ኣለዉ። ኣብ ፖለቲካዊ መድረኽ እታ ሃገር ዞባ ሓድሽ ምዕራፍ ክኸፍት ዝኽእል ክትዕ እውን ኣለዓዒሉ ኣሎ። እቲ ንሳቶም ካብ መፈለምታ ዝበልዎ መርገጺ ምስ ኤርትራ ኣብ ዝነበረ ናይ ሰላም መስርሕ እውን ቀንዲ ኣጀንዳ ምንባሩ ኣቃሊዖም። ኣነን ኢሳያስን ክንድመር እንካፈሎ ዓሰብ እዩ ዝኸውን እቲ ኣብ ሚሊኒየም ኣዳራሽ ዝተሰምዐ ድምጺ ነይሩ። ቀዳማይ ሚኒስትር ኣብይ ጉዳይ ዓሰብ ብሃንደበት ዝመጸ ወይ እውን ሓድሽ ሕቶ ከም ዘይኮነ ብምዝራብ፣ ናብቲ ኣብ መንጎ ኢትዮጵያን ኤርትራን ሰላም ምስ ወረደ ዝነበረ ኩነታት ተመሊሶም ተዛሪቦም። ድሕሪ እቲ ጎንጺ ሰላም ምስ ተፈጠረ፣ ፈለማ ኣነ ናብ ኣስመራ ከይደ፣ ድሕሪኡ ፕሬዝደንት ኤርትራ ኢሳያስ ናብ ኢትዮጵያ መጺኡ። እቲ ቀዳማይ ህዝባዊ መድረኽ ኣብ ሚሊኒየም ኣዳራሽ እዩ ነይሩ ዝበሉ ቀዳማይ ሚኒስትር ኣብይ፣ ኣብ ቴሌቪዥን ብቐጥታ ይፍኖ ኣብ ዝነበረ መድረኽ ኣብ ቅድሚ ፕሬዝደንት ኢሳያስ ኣፈወርቂ እንታይ ከም ዝበሉ እውን ኣዘኻኺሮም። ኣብቲ መደረይ ኣነን ኢሳያስን ክንድመር፣ ንሕና ኮይንና ስለ ክንባዛሕ፣ ምስ ኢሱ ወይ ድማ ወዲ ኣፎም እንካፈሎ እንማቐሎ ነገር ዓሰብ እዩ ዝኸውን ኢለ ብንጹር ተዛሪበ ነይረ ብምባል፣ እዚ ጉዳይ ካብ ሽዑ ጀሚሩ ብግልጺ ዝተዘረበሉ ዛዕባ ምንባሩ ኣረጋጊጾም። እዚ ሚስጥር ኣይኮነን፣ ኣብ ዩቱብ ተመሊስኩም ክትሰምዕዎ ትኽእሉ ኢኹም ዝብል ዘረባ ኣብይ ኣሕመድ እውን ኣብ ማሕበራዊ ሚድያ ሕዚ ብሰፊሑ ዝዛወር ዘሎ ጉዳይ እዩ። እዚ ሓሳብ ኣብ መደረ ጥራይ ከም ዘይተሓጸረ ዝገለጹ እቶም ቀዳማይ ሚኒስትር፣ ካብ ኣስመራ ክሳብ ዓሰብ ዝኸድሉ ምኽንያት እውን ነዚ እዩ ነይሩ። ኮፍ ኢልና ኣነን ኢሳያስን ብዛዕባ እዚ ዓሰብ ቀይሕ ባሕሪ ዝበሃል ተዘራሪብና ኢና። ኣብ ወደብ ዓሰብ ደው ኢልና ብዛዕባ ወደብ ኢና ተዛሪብና ክብሉ ንፈለማ እዋን ብዛዕባ እዚ ጉዳይ ልዝብን ድርድርን ከም ዝተገበረ ተዛሪቦም። ካብኡ ሓሊፉ ኣብታ መደመር እትብል መጽሓፈይ እውን ብዛዕባ ጉዳይ ዓሰብ ኣስፊረ፣ ነታ መጽሓፍ ድማ ንበዓል መዚ ኤርትራ ልኢኸሎም እየ። ስለዚ ጉዳዩ ካብ መጀመርታ ብግልጺ ዝተፈለጠን ዝተሓሰበሉን እዩ ክብሉ ኣገንዚቦም። ይኹን እምበር ካብ ወገን ኤርትራ ነዚ ጉዳይ ምላሽ ንምሃብ ድልውነት ከም ዘይነበረ እዮም ጠቒሶም። ንሱ ይትረፍ እቶም ዝኸፈትናዮም ዶባት እውን ብኡ ንብኡ ከም ዝተዓጸዉ ትዝክርዎ ኢኹም ክብሉ ወሲኾም። ኣብቲ ርክብ ኣባላት ፓርላማ ብፍሉይ ድማ ካብ ገዛኢ ፓርቲ ብልጽግና ተቃዋሚ ውድብ ሃገር ምንቅስቓስ ኣምሓራ ኣብን ዝተወከሉ ንቀዳማይ ሚኒስትር ኣብይ ዝተፈላለዩ ሕቶታት እውን ኣቕሪቦም እዮም። ሓደ ኣባል ፓርላማ ጉጅለ ሻዕብያ ነቲ ፍትሓዊ ሕቶ ወደብ ናይ ኢትዮጵያ ንምዝባዕ ናይ ሓሶት ፕሮፓጋንዳ ኣብ ምዝርጋሕ ይርከብ፣ ኣብ ውሽጢ ሃገርና ጎንፂ ንኽለዓዓል እውን ብትግሃት ይሰርሕ ኣሎ ክብል ክሲ ኣስሚዑ እዩ። እቲ ኣባል እዚ ሉዓላውነት ዝግህስ ተግባር ሽበራ ሻዕብያ ማሕበረሰብ ዓለም ንኽፈልጦ መንግስቲ እንታይ ይሰርሕ ኣሎ ዝብል ድማ ካልእ ሕቶ የስዒቡ። ካልእ ኣባል ፓርላማ እውን ኣቕጺሉ ኣቢሉ ህወሓት ምስ ሓይልታት ሻዕብያ ግንባር ፈጢሩ ንውግእ ይዳሎ ከም ዘሎ ሓበሬታታት ይሕበሩ ኣለዉ ብምባል ነዚ ሉዓላውነት ዝዳፈር ምንቅስቓስ ሻዕብያ ንምቁጽጻር ዝግበር ዘሎ ጻዕሪ ኣብ ምንታይ ደረጃ ኣሎ ንገሩና ክብሉ እዮም ዝሓተቱ። ተወካሊ ውድብ ኣብን ድማ ዶክተር ደሳለኝ ጫኔ ብወገኑ መንግስቲ ንጸገማት ጸጥታ ንምፍታሕ ምስቶም ኣሸበርቲ ዝበሎም ጉጅለታት ካብ ምውጋእ ሓሊፉ ንክልል ኣምሓራን ኦሮምያን ካብ ወታደራዊ ፍታሕ ወጻኢ ፍሉይ ፖለቲካዊ ፍታሕ ንምሃብ ስለምንታይ ዘይሰርሕ ዝብል ሕቶ እዩ። ምላሽ ቀዳማይ ሚኒስትር ኣብይ ኣሕመድ ካብ ስምምዕ ፕሪቶርያ ክሳብ ዲፕሎማሲ ቀይሕ ባሕሪ ድማ እዩ ዝቐጸለ። ኢትዮጵያ ኣብ ዘለቶ ተጨባጢ ኩነታት ንምግንጻል ኮነ ንምጥቕላል ምቹእ ከም ዘይኮነት ብምዝራብ ንዕጡቓት ሓይልታት ተለኣኽቲ ናይቶም ሰላም ኢትዮጵያ ዘይደልዩ ወገናት ክብሉ ዝወቐስዎም መንግስቶም ፖለቲካዊ ፍልልይ ብልዝብ ንምፍታሕ ድልው ምዃኑ ብሃገራዊ ምምኽኻር ፍትሒ ስግረ መድረኽን ፍታሕ ንምምጻእ ከም ዝሰርሕ እውን እዮም ተሰሚዖም። ህወሓት ነቲ ስምምዕ ኣብ ምትግባር ክፍተት ከም ዘለዎ ብምጥቃስ ምፍታሕ ዕጥቅን ምምላስ ተመዛበልትን ዝኣመሰሉ ነጥብታት ብኸፊል ከም ዘይተተግበሩ ብምግላጽ እቲ ሓላፍነት ኣብቲ ካልእ ወገን ከም ዝኾነ እዮም ኣመላኺቶም። ብኻልእ ገጽ ህዝባዊ ወያነ ሓርነት ትግራይ ክሳብ ትማሊ ደጋጊሙ ዘውፅኦም ዘሎ መግለጽታትን ጻውዒት ንዓለም ለኸ ማሕበረሰብን ሕብረት ኣፍሪቃን ኣውሮጳን ኣሜሪካን ውዕል ሰላም ፕሪቶርያ መንግስቲ ኢትዮጵያ ይፍጽምን ዘሎ ዝብል ክኾን ከሎ ሎማዓንቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ፓርላማ እቲ ዘጓትትን ዘፍርስን ዘሎ ኣብ ትግራይ ዘሎ ሓይሊ እዩ ህወሓት ክብል እውን ድማ ኣፍሊጡ። ኣብ ትግራይ ዕላማ ዘይብሉ ኹናት ንምክያድ ድሌት የብልናን ክብሉ ድማ ተሰሚዖም እዮም። እዚ ቀንዲ ኣተክሮት ዝረኸበ ብዛዕባ ክኸውን ከሎ ሕቶ ቀይሕ ባሕሪ ንዓና ሕጋዊ ታሪኻዊ መልክዕን ምድራዊ ቁጠባዊ ሕቶ እዩ ብምባል ድማ ኢትዮጵያ ቀይሕ ባሕሪ ንምጥፋእ ልዕሊ 30 ዓመታት ወሲዱላ፣ ንምምላሱ ግን 30 ዓመት ክወስደልና ኢለ ኣይሓስብን። እቲ ኣገባብ ግን ብዝተረጋግአን ብዝሰኸነን መንገዲ ብዲፕሎማሲ ብጥበብ ብልቦና ክኸውን ከም ዘለዎ ተዛሪቦም። እዚ ኣብ ፓርላማ ዝተገበረ ቃል ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብፍሉይ እቲ ብዛዕባ ዓሰብ ዝሃብዎ ዝርዝር መብርሂ ኣብ መንጎ ኢትዮጵያን ኤርትራን ንዘሎ ዝምድና ከም ብሓድሽ ኣብ ፈተና ኣእትይዎ ኣሎ። ንኢትዮጵያ ከም መራሒ ኣውቶቡስ እምበር ከም ገናሒ ላዳ ወይ እውን ንእሽቶ ታክሲ ኣይኮንኩን ዝመርሓ ዝብል ዘረባ ቀዳማይ ሚኒስትር ኣብይ ፍልስፍና ኣመራርሕኦም ዝተመልከተ ብዙሕ ይበሃል ኣሎ። ቀዳማይ ሚኒስትር ኣብይ ኣብዚ ቀረባ እዋን ኣብ ባይቶ ወከልቲ ህዝቢ ኣብ ዝገበርዎ መደረ ቅድሚ ሰዓታት ቅዲ ኣመራርሕኦም ብፍሉይ ምስላ ብምሃብ ሰፊሕ ዘረባ ኣስሚዖም። ንሶም ንኢትዮጵያ ዝመርሑላ መንገዲ ምስ ጉዕዞ ኣውቶቡስ፣ ታክሲ፣ ላዳን ብምንጽጻር መንግስቶም ጽኑዕ ራእይ መደብ ሒዙ ዝጓዓዝ እምበር በብእዋኑ ብዝመጽእ ጸቕጥን ርእይቶታት ኣንፈት ከም ዘይቕየር ብትሪ ተዛሪቦም። እዚ ዘረባ እዞም ቀዳማይ ሚኒስትር እዚኦም ድማ ኣብ ሙሉእ ኢትዮጵያን ብፍሉይ ኣብ ከተማ ኣዲስ ኣበባ ዘለዉ ማዕከን ዜናታትን ዝተፈላለዩ ጣብያታት ብዝተፈላለየ መልክዑ ይገልጽኦን ይጽብጽብኦን ኣለዋ። ቀዳማይ ሚኒስትር ኣብይ ነዚ ኣምር እዚ ክገልጽዎ ከለዉ ኣመራርሓና ከም መራሒ ኣውቶቡስ እዩ። መራሒ ኣውቶቡስ መበገሲኡ መዕለቢኡ ባዕሉ ወሲኑ እዩ ዝጓዓዝ። እታ ኣውቶቡስ እትምራሕ ብመራሒኣ እምበር ብተሳፈርቲ ኣይኮነትን። ኣብ ዝተወሰነላ ደው መበሊኣ ደው ትብል፣ ክትጓዓዝ ኣብ ዝግባኣ እዋን ድማ ትጓዓዝ ክብሉ እዮም ተዛሪቦም። ብመሰረት እዚ ድማ ሓደ ተሳፋሪ ኣብ መንገዲ እንተ ደኣ ደኺሙ ወይ እውን ተሰላችዩ፣ ሒደት ሸተት ኢሉኒ እሞ ቅጽል ስለ ዝበለ ጥራይ፣ እታ ኣውቶቡስ ኣንፈት ኣይትቐይርን ወይ እውን ኣይትጥወን። ኣብ መወዳእታ መዕለቢኣ ምስ በጽሐት ጥራይ እያ ተመሊሳ ትዝውር። እዚ ድማ መንግስቲ ብንጹር ዝተቐመጠ ራእይን መደብን ከም ዘለዎ፣ ብኣናእሽቱ ጸገማት ወይ ርእይቶታት ካብ ዝሓዞ መስመር ከም ዘይወጽእ ንምምልካት እዩ ተባሂሉ ኣሎ። ካብ ትግራይ ዝተሰምዐ ሕዚ ቅድሚ ደቓይቕ ዝወጸ መግለጺ፣ ውድብ ባይቶና ካብ ግዝያዊ ቤት ምኽሪ ትግራይ ከም ዝወጸ ብወግዒ ኣፍሊጡ ኣሎ። እቲ ቤት ምኽሪ ብትእዛዝ ማእኸላይ ኮሚቴ ህወሓት ይንቀሳቐስ ኣሎ ክብል ድማ ክሲ ኣቕሪቡ እዩ ወጺኡ። ውድብ ብሄራዊ ባይቶ ዓባይ ትግራይ ባይቶና፣ እቲ ድሕሪ ስምምዕ ሰላም ፕሪቶርያ ዝተመስረተ ግዝያዊ ቤት ምኽሪ ትግራይ፣ ካብ ዕላምኡ ወጺኡ ኣብ ትሕቲ ምሉእ ምቁጽጻር ህወሓት ብምውዳቑ፣ ካብኡ ንደሓር ኣብ ስርሑ ከም ዘይሳተፍ ብወግዒ ኣፍሊጡ ኣሎ። እቲ ውድብ እቲ ቤት ምኽሪ መሰረታዊ ስራሕቱ ንኽሰርሕ ዕድል ተነፊግዎ፣ ብፍላጥ ዓቕሙ ንኽዳኸም ተገይሩ ኣሎ ክብል እውን ካልእ ክሲ ኣስሚዑ። እቲ ውድብ ኣብ ዘውጽኦ ዝርዝራዊ መግለጺ ከም ዘዘኻኸሮ፣ ካብቲ ስምምዕ ሰላም ፕሪቶርያ ዝተተኸተመሉ እዋን ጀሚሩ፣ ኣብ ትግራይ ሓቀኛ ሓቋፊ ግዝያዊ ምምሕዳር ንኽትከል፣ ነዚ ምምሕዳር እዚ ዝድግፍ ዝቆጻጸር ነጻ ቤት ምኽሪ ንኽህሉ ሓያል ቃልሲ ክካየድ ከም ዝጸንሐ እውን ገሊጹ ኣሎ። በዚ ጻዕሪ እዚ ምስ ኩሉ ክፍተታቱ ግዝያዊ ቤት ምኽሪ ተመስሪቱ፣ ህዝቢ ትግራይ ንምጥርናፍን ጸገማቱ ንምፍታሕን ብዙሕ ጻዕርታት ከም ዝተገበረ ብምዝኽኻር፣ ውድብ ባይቶና እውን ከም ኣካል ናይቲ ቤት ምኽሪ ኮይኑ፣ ንልዕሊ ህዝቢ ትግራይ ብትሪ ክቃለስ ከም ዝጸንሐ መግለጺኡ ኣስፊሩ ኣሎ። ኣብ መወዳእታ፣ ኣብ ኬንያ ሓደጋ ነፋሪት 10 ኣውሮጳውያን በጻሕቲ ወይ እውን ቱሪስትታት ሓደ መራሕን ህይወቶም ስኢኖም ኣለዉ። ኣብ ኬንያ ቱሪስት ጽዒና ትጓዓዝ ዝነበረት ንእሽቶ ነፋሪት ኣብታ ገምገም ባሕሪ እትርከብ ግዝኣት ክዋሊ ወዲቓ ከም ዝተሓምሸሸት በዓል መዚ ሲቪል ኣቪዬሽን እታ ሃገር ፍለጡለይ ኢሉ ኣሎ። ኣብቲ ዘሰንብድ ሓደጋ 10 ኣውሮጳውያን በጻሕትን እቲ ኬንያዊ መራሒ ነፋሪትን ዝርከብዎም ብምልኦም 11 ሰባት ህይወቶም ከም ዝሰኣኑ፣ እታ ነፋሪት ናይ ትካል ሞምባሳ ኤር ሳፋሪ ምዃናን ተፈሊጡ ኣሎ። እቲ ትካል ኣብ ዘውጽኦ መግለጺ ከም ዝሓበሮ፣ ኣብታ ነፋሪት ሸሞንተ ሃንጋራውያን፣ ክልተ ጀርመናውያን፣ ሓደ ኬንያዊ። ሎሚ እዋን ቀንዲ ትኹረትናን ስድራ ቤትናን ግዳያት እዚ ሓደጋን ዘድሊ ኩሉ ዓይነት ደገፍ ብምሃብ እዩ ብዝብል መግለጺ ዝተደገፈ ወጺኡ ኣሎ። እቶም ጉዳያት ዝኾኑ ቱሪስትታት ካብታ ውቅብቲ ከተማ እያ ዝተባህለት ዲያና ተበጊሶም ናብቲ ዓለማዊ ዝና ዝተጎናጸፈ ሃገራዊ ፓርክ ማሳይ ማራ ንምብጻሕ ይጓዓዙ ምንባሮም ተፈሊጡ ኣሎ። በዓል መዚ ሲቪል ኣቪዬሽን ኬንያ ከም ዘረጋግጾ፣ እቲ ሓደጋ ዝወረደ ንግሆ ሰዓት 5:30 በቲ ናሃቶም ኣቆጻጽራ፣ ማለት እውን 11:30፣ እታ ነፋሪት ኣብ ዲያና ድሕሪ ምብጋሳ፣ ናብ ከተማ ክዋሊ 10 ኪሎ ሜትር ገደማ ክተርፋ ከሎ ከም ዝወደቐት ኣሮንዴ ወሲኹ ገሊጹ ኣሎ። ባርከስ ክቡራት ሰማዕቲ ተመልከትቲ ናትና ፎረም፣ ሎሚ ዝሓዝናዮም እዋናዊ ዝርዝር ዜናታትና እዞም ዝሰማዕኩሞም ይመስሉ ነይሮም። ቀጻሊ ብኻሊእ ሓዲስ ዜና እውን ክንምለስ ኢና። ሓደሽቲ ዜናታት ንጽዕን ኣለና። እዞም ቪድዮታት እዚኦም እውን ቀልጢፎም ምእንታን ክበጽሑኹም ክሳብ ሕጂ ሳብስክራይብ ጌርኩም ግን ድማ ናይ ደወል ምልክት ዘይነኻእኹም ተሃሊኹም እንዳመስገና፣ ንዘይነኻእኹም ግን ሓንቲ ሻብዛ ናይ ደወል ምልክት ክትነኽእዋ ከምቲ ወትሩ ንዕድመኩም። መሊስና ክሳብ ንራኸብ ሰላም።